ጽቡቅ ሰምዑ ትደልዩ ዶ? እሺ መደብ ጽቡቅ የስምዐና። አሜን። ጽቡቅ የስምዐና። አሜን። ሰላም ዶ? እግዚአብሔር ይመስገን። ሰላም ቤተሰብ ሃመኒ ኢኻቶም ሎማዓንቲ ደስ በሃሊ ሓድሽ መደብ ሒዘልኩም መፅአኒ ኢኹም። መደብ ጽቡቅ የስምዐና። መደብ ጽቡቅ የስምዐና ካብ ሎማዓንቲ ጀሚሩ ስርሑ ብዕሊ ጀሚር እኒኦ። همتي مريضنا نولع كله مريضنا نسمع ناتنا حلافነት እዩ ስለዚ እዝነና ጽቡቅ ክሰምዕ ይግባኦ እዞም ከዘን ገውሮም ለና ኩሎም መጀመርያ ሰምዕና ይሚና ንሰምዖ ነገር ሁሉ ኣብ ህይወትና ብጽቡቅ ይኹን ብሕማቅ ዓውይ ተጽዕኖ እንይዎ እዩ ዓውይ ጽልዋ እንይዎ እዩ ንሕና እዝነና ጽቡቅ ክሰምዕ እንይዎ ኣእምሮና ጽቡቅ ክሓስብ እንይዎ ተግባርና ምን ጽቡቅ ክኾን ለዚ እዩ መደብ ጽቡቅ የስምዐና ልብል ሓድሽ ፕሮግራም ጀሚርና ለለና دليم لقناي سوات صعيرهم لساقع سوات كنسمع تلنا وشتنا تاي يسمعوا ደስ ይበልካ من تتمكروا كوننا سلساتهم أو زجازي بدن بجيرنا كنريو منا تفوتوا وسل لبزوح عملت لنا فوق مواسل دنجت مازيو سربرايز كجوراكم تلو تاي يسمعكم زي ما دايما نحفظ لكم وهونكم قد صالنات من تكلوا شير سبسكرايب لا جبرنا دق عبيتي نقص سوات يبلنا